ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ንሪኣ ኣርእስቲ ከመይ ጌርና ነቶም ኣብ ዙርያና ኣብ ዝተፈላለየ ጉዕዞ ናይ ህይወትና ዘጋጥሙና ሰባት ቀጥታ ዘይኮነ ብተዘዋዋሪ ከነንብቦምን ክንፈልጦምን ንኽእል። እዛ ናይ ሎሚ ኣርእስቲ ግን ተገምጢላ ንዓና እውን እቲ ሕቶታት ሎሚ ንሪኦ ኣገደስቲ ሕቶታት እዮም። ንነብስና እውን ንኽንፈልጣ ክሕግዘና እዩ። ኦፍ ኮርስ ነብስና ዳ ንፈልጣ እንዲና፣ ክንድዚ ሜትሮ ክንድዚ ኪሎ ኢና ንምዘን። እሱ እቲ ዝቐለለ ክፋል እዩ። ውሽጥኻ ንምፍላጥ ግን ኣዝዩ ከቢድ እዩ። ስለዚ እዛ ናይ ሎሚ ቪድዮ ሳይኮሎጂ፣ ካብ ሳይኮሎጂ ዝመፀት እያ። ክሳብ መወዳእታ ተተኸታቲልናያ ድማ ንሰባት ከይተረድኦም ክንፈልጦም ንኽእል፣ ቀልጢፍና ክንፈልጦም ንኽእል። መቸም ምስ ሰብ ምልላይ፣ ሰብ ኣብ ፍቕሪ ድዩ፣ ኣብ ስራሕ ድዩ፣ ኣብ ቢዝነስ ድዩ፣ ኣብ ትምህርቲ ድዩ፣ ኣብ ኩሉ ምስ ሰብ ክትራኸብ ኢኻ። ሓደ ሓደ ግዜ ከይፈለጥካዮም ንነዊሕ ግዜ ትኸይድ፣ ብኡ መንፅር ድማ ክትጉዳእ ትኽእል። ስለዚ ብኣግኡ ንሰብ ከተለልዮ ምኽኣል ፅቡቕ ዝምድና ንኽትሃንፅ፣ ነብስኻ ንኸተውፅእ ክሕግዘካ ይኽእል እዩ። ሶ እዛ ናይ ሎሚ ቪድዮ ላይክ ኣብዋ፣ ክሳብ መወዳእታ ተኸታተልወን። ነፍሲ ወከፍ ነጥቢ ሶ ፓወርፉል። ስለዚ ክሳብ መወዳእታ እንተሪኢኹማ ተማሂርኩምን ዓቢኹም ከም ትወፁ ርግፀኛ እየ። ግዜ ከይወሰድኩ let's go to the topic straight. So psychological questions that reveal true personality፣ ሓቀኛ ባህሪ ወይ መንነት ደቂ ሰባት ንኽንፈልጥ ዝሕግዙና ሕቶታት ኢና ንርኢ። Question number 1, tell me your major accomplishments. So ንሓደ ሰብሲ ንፉዕ ዲኻ፣ ሕማቕ ዲኻ፣ ገለመለ ካብ ትብሎሲ እቶም ዝዓበየ ዓወታትካ ወይ ከዓ ዝፈፀምካዮም ዘዕግቡኻ ፍጻሜታት ወይ ከዓ ዓወታት እስከ ንገረኒ፣ ንገርኒ በሎ። እዚኣ ብኻልእ ኣዘራርባ እቲ ሰብሲ ንኽኾርዕ ዕድል ትህቦ ኣለኻ። ብመንፅሩ ድማ እንታይ ገይሩ ደስ እናበሎ ንኽገልፀልካ ዕድል ከፊትካዮ ኣለኻ፣ ንኽትላለዮ፣ ንኽትፈልጦ ዝበለፀ ዕድል ሂብካዮ ኣለኻ። So question, what are your greatest accomplishments so far? ክሳብ ሕጂ ዝበፃሕካዮም ዝሃረምካዮም ሸቶታትካ እስከ ንገረኒ ንብሎም ኣለና። Everyone has a different metric for what they consider to be a success or failure. ኣገዳሲ ኣብዚ እቲ ስኻ ዓወትን ውድቀትን ኢልካ ትሓስቦ ንኻልኦት ከምኡ ከይከውን ይኽእል እዩ። ስለዚ ክፉት ሓንጎል የድልየካ ነዚ ሕቶ እዚ ምስ ሓተትካ። ኦ ከምዚ ድዩ? ኦኬ፣ እዚ ሕማቕ እዩ፣ ሕማቕ እዩ፣ ሕማቕ እዩ። ኖ፣ ንገሊኦም ሰባት ክብርታት ናቶም ወይ ከዓ እቲ ዓወት ዝብልዎ ካብ ናትካ ዝፍለ ክኸውን ይኽእል እዩ። ካብ ናትኪ ዝፍለ ክኸውን ይኽእል እዩ። ስለዚ ንምንታይ እዮም ዘድንቑ ንኽንርዳእ ኢና ንፍትን ዘለና እምበር ንኽንፈርድ ኣይኮነን እቲ ዕላማ። ዋች ኣውት፣ ኩሉ እዚ ናይ ሎሚ ንገብሮ ንፍርዲ ዘይኮነ ንምርዳእ እዩ። So ask and listen፣ ሓቲትካ ጽን ኢልካ ስማዕ፣ ናብ ፍርዲ ትጉየ። To someone who came from uneducated family, graduating could be their greatest accomplishment. They may value education as best in life. So ንገለገለ ካብ ዘይምሁራትን ብዙሕ ናይ ትምህርቲ ጸጋታት ዘይነበሮምን ስድራ ዝመፁ እቲ ዝተማህርዎን ዝወሰድዎ ነገርን እቲ ዝለዓለ ዓወት ናቶም እሱ ክኸውን ይኽእል እዩ። ስለዚ ኣብ ትምህርቲ ዘለዎ መረኣያ ከመይ ምዃኑ ተረዲእካን ተገንዚብካን ኣለኻ ማለት እዩ። ንኻልኦት ሰባት ትምህርቲ ዕድል ኣይረኸቡን፣ ብመንፅሩ ግን ኣብ ህይወቶም ካብ ንእስነቶም ሰሪሖም፣ ፅዒሮም፣ ተበላሒቶም፣ ከርተት ኢሎም ንስድሮኦም ሓጊዞም፣ ንነብሶም ሓጊዞም ኣብዚ ሕጂ ደረጃ እዚ ምብፅሖም እቲ ዝዓበየ ዓወት ንሱ ክኸውን ይኽእል እዩ። See, they are different። ነፍሲ ወከፎም ግን ክብሪ ይግብኦም እዩ። ነናቶም ብልጫታትን ጸጋታትን ድማ ኣለዎም። ንኻልእ ባዕሉ ካብ ንእስነቱ ዝሃነጾ ቢዝነስ፣ ናብ ቢዝነስ ኣትዩ ላዕልን ታሕትን ዝበሎ ክኸውን ይኽእል እዩ። ንኻልኦት ኣብ ስነ ጥበብ ዝገበሮ ስራሕ ክኸውን ይኽእል እዩ። Everybody has a different story። ስለዚ ነፍሲ ወከፍ ሰብ እንታይ እዩ ዓወታቱ ንኽትፈልጥ፣ እንታይ እዩ ንዑ ዓወት ዝቑጸር፣ እንታይ ከ ዓወት ከም ዓወት ዘይጥቃስ ንኽትፈልጥ ዕድል ትበካ እዛ ሕቶ እዚኣ። Very important and powerful question። ዓበ ብስራት ንተኸታተልቲ ናይዚ ቻነል። መቸም ኣብቲ ግላዊ ትሕዝቶታት ወይ ከዓ ኮርሳት ናተይ ብዙሓት ተማሂርኩምን ክትመሃሩ ትደልዩን ከም ዘለኹ ይፈልጥ እየ። እምበኣር ብምኽንያት ምጅማር ናይዚ ዓመት ሓደ ምጉዳል ናይ ዋጋ ጌርና ኣለና። ከም ትሪእዎ ዘለኹም ብዙሕ ኮርሳት ናትና ንሓፂር እዋን ዲስካውንት ጌርናሉ ኣለና። ስለዚ ክትመሃሩ ትደሊኹም ዝተፈላለየ ኮርሳት ዕድላት ቁሩብ ፈጢርና ኣለና ክንብል ንኽእል። ነዚ ዕድል ተጠቂምኩም ናብቲ ትምህርቲ ከይድኩም ህይወትኩም ክትልውጡ ድማ ናይ ኩሉ ግዜ ፃውዒተይ እዩ። ንሓፂር ግዜ እዩ ዝፀንሕ። ስለዚ እቲ ዕድል ተጠቀሙሉ ይብለኩም። ከይድኩም ነቲ ኮርሳት ካብ ዌብሳይት ወሲድኩም ኣክሽን ውሰዱ። Thank you very much። መጠን ፍልጠትካ ዝዓበየ መጠኑ ድማ እቶትካ ይዓቢ እዮም ዝብሉ ለባማት። So thank you so much. Next, we're gonna go to the next point. Point two, who are your role models in life? ነፍሲ ወከፍ ሰብ ብኣብነት ወይ ከዓ ዘድንቖም ሰባት ኣለዎ። ኣነ ኣለኒ፣ ንስኻትኩም እውን ኣለኩም። So ነቲ ሰብ ተድንቖም ሰባት፣ ንስኻ ተኽብሮምን ንዓኻ ኣብነት ዝኾኑኻን ሰባት መን እዮም ኢልካ እንተሓቲትካዮም፣ እንታይ ዓይነት ሰባት ከም ኣብነት ክጠቅስ ይኽእል እቲ ሰብ ንኽትፈልጥ ዕድል ይህበካ። ምኽንያቱ ንኣብነት ንዓይ መን እዩ ሮል ሞዴል ናትካ እንተልኩምኒ፣ for example ዊል ስሚዝ፣ ኩሉ ግዜ ዝብለኩም ዊል ስሚዝ። Why do I like that? He's very positive፣ ብጣዕሚ ፖዘቲቭ እዩ። ኩሉ ግዜ ፖዘቲቪቲ እዩ ከርኢ ዝፍትን። ካብ ዝተሓተ ናብ ዝለዓለ ደረጃ ኩሉ ግዜ እናፀዓረ ዝዓቢ ዘሎ፣ ደኺመ ዘይብል፣ ዓቢ ኤነርጂ ዘለዎ ኣክተር and business person ስለ ዝኾነ በዚ ዝያዳ የድንቖ። ካብ ካልኦት ፖለቲከኛታት ብራክ ኦባማ፣ ፈላጥ፣ ትሕትና ዘለዎ፣ ከምኡ እውን ሓዳሩን ናብርኡን ዘኽብር። I like that part as well. So ካብ ነፍሲ ወከፍ ጽላት ዘድንቖን ዝፈትዎን ሰባት ኣለውኒ። ስለዚ ነቲ ሰብ ድማ መን እዩ ናትካ ሮል ሞዴል ክትብሎ ከለኻ ድማ እቲ ሰብ ናቱ ነገር ክነግረካ ይኽእል። ንባራክ ኦባማ ዝፈትዎ actually ካብ ስልጣን ብሰላም ወሪዱ ሰላማዊ ህይወቱ ክሳብ ሕጂ ይነብር ምህላው። I love that part. This part I like. ናብ ስልጣን ምድያብ ዘይኮነስ ካብ ስልጣን ብሰላም ምውራዱ፣ I like that part. That's very important. So ናይ ሮል ሞዴል ናይ ሰባት ገለ ገለ ከዓ ናይ ዕግርግርን ናይ ባእስን ሮል ሞዴል ኣለኒ እንተኢሎምካ፣ then you already, it means something. So they have qualities that I want are, so ንሓደ ሰብ ድማ ስለምንታይ ነድንቖ ወይ ንፈትዎ? ንሳቶም ዝገብርዎ ንሕና ንደልዮ ስለ ዘሎ። Exactly. ዊል ስሚዝ ብዙሕ ንሱ ዝገብሮ፣ I love them and I'm trying to do them in my life. ባራክ ኦባማ እቲ ካልእ ናይ ፕሬዚደንት ግደፍዎ፣ እቲ ንሱ ናይ ፍልጠት ጽምኢ ዘለዎ ትምህርቲ ናቱ፣ ኣይ ናቱ ናይ ሰበይቱ መጽሓፍቲ already ኣንቢበየን ኣለኹ። ናይ really እቲ ናቱ ተመክሮታት ብጣዕሚ እዩ ኢምፕረስ ዝገብረኒ፣ ትሕትና ናቱ ምስ ኩሉ ነገራቱ። He tries to change the world. I like that. ስለዚ ካብኡ ዝመሃሮ ኣለኒ። ምስ ስድርኡ ዘለዎ ኣኽብሮት is impressive፣ ነቲ ሕብረተሰቡ ዘለዎ ኣኽብሮት። So these are what I like. ንስኻትኩም ድማ ንሱ። So this is who admire, that's why who one admires tells you, who one admires tells you what someone wants to become and even how they structure their views of life. ስለዚ ንመን ይፈትዉ፣ ንመን የድንቑ፣ እንታይ ዓይነት ባህሪ ከም ዘድንቑ ይነግረና ኢና ንብል ዘለና። ቀፂልና ሓንቲ ነጥቢ ኣብዚ ክንሪኣ ዘለና፣ ገለገለ ሰባት ሕማቓት ሰባት፣ ጨቆንቲ ሰባት፣ ሃሰይቲ ሰባት፣ ዘይሕጋውያን ዘይፍትሓውያን ሰባት ዘድንቑ ምዃኖም ተፀኒዖምካ፣ እንታይ ዓይነት ሰባት ምዃኖም ከይፈረድካ ስለምንታይ ትድግፍዎም ኣለኹም ወይ ከዓ ስለምንታይ እዚ ሰብ እዚ ከም ኣብነት ቆፂርካዮ ኢልካ ምሕታት ኣገዳሲ እዩ። Very important. ክስቶ ስለ ዝበለካ ኣብ መደምደምታ ኣይትዝለል። ስለምንታይ ኢልካ ክትርዳእ ምፍታን ኣገዳሲ እዩ። ግን ድሮ እቲ ናቶም ነገራት ርኢኻ ኣለኻ፣ እንታይ ዓይነት ሰባት ክኾኑ ከም ዝኽእሉ ገምጋም ንኽበካ ዕድል ይህበካ። So that's very important, but don't jump to conclusion. Number three, what is the meaning of life to you? ህይወት ትርጉማ እንታይ፣ ትርጉም ናይ ምንባር እንታይ እዩ ኢልካ ተተሓቲትካዮ ንሓደ ሰብ ከቢድ ሕቶ እዩ ዝመስል፣ ግን ኣብ ህይወት እንታይ ቀዳምነታት ናቱ፣ ኣረኣእያ ናቱ ንኽትፈልጥ ግን ዕድል ይህበካ። So that ንሱ ከመይ ክትከይድ ከም ትኽእል ድማ ንኽትፈልጥ። For example, if you ask five people this question, they will have a different answers. ንሓሙሽተ ሰባት እዛ ሕቶ እዚኣ እንተሓቲትካዮም ትርጉም ናይ ህይወት እንታይ እንተልካዮም ሓሙሽተ መልሲ ኢኻ ክትረክብ። ምኽንያቱ ነፍሲ ወከፍ ሰብ ናቱ ኣረኣእያ ናይ ህይወት ስለ ዘለዎ። ገሊኣቶም ኣነ ኣብዛ ሎሚ ሕጉስ ክኸውን ኩሉ ዘድልየኒ ሕጂ ክረኽቦ፣ ክዘናጋዕ፣ ክሕጎስ እየ ዝደሊ ይብሉኻ። So እዚኦም ሰባት እዚኣቶም ኣብ ሪላክሴሽን፣ ኣብዛ ናይ ሎሚ ምንባር፣ ምቾት፣ ኣብዚ ናይ ሕጂ ሓጎስ እዩ ዘገድሶም። ሪስፔክት ኣለኒ። This is one way of life. ካልኦት ግን I want to chase my dreams and make them come true. ሕልምታተይ ፈሊጠ ደድሕሪኦም እናፀዓርኩ ነቲ ሕልሚ ናብ ክውንነት ክቕይሮ እየ ዝፅዕር። እዚ ኸዓ ዓቢ ስራሕን ዓቢ ድኻምን ዘድልዮ፣ ዕላማኻ ፈሊጥካ ብቐፃልነት ክትሰርሓሉ ዘለካ እዩ እንተኢሎምካ ድማ ካልኦት ዓይነት ሰባት እዮም። ንዓይ ሕጂ እዞም ካልኣይ ክፋል they are more attractive to me። ከምኡ ዓይነት ኳሊቲ ስለ ዘለኒ ንነዊሕ ዕላማታትካ ኣሊኻ ንዕላማኻ እናሰራሕካ በቲ ዕላማታትካ ክትሕጎስ እሱ እዩ ምንጪ ናይ ሓጎስ ኢለ ስለ ዝኣምን። So እዚኣቶም ግን ሕማቕ ማለት ኣይኮንኩን። Everybody has their choices and we need to respect that. ከም ወትሩ ከይተጠቕሰት ዘይትሓልፍ እዛ መጽሓፈይ ሕመረት ዓወትን ሓጎስን ኣብ ከባቢኹም ተረኺብኩም ከተንብብዋ ደስ ይብለኒ። ብዙሕ ጠቓሚ ኣርእስታት ኣለዋ። ሊንክ ኣለኩም ኣብ ታሕቲ። Let's go to the next point. Number 4, how would others describe you? ካልኦት መሓዙትካ፣ ቀረብትኻ፣ ፈለጥትኻ ብኸመይ ይገልጹኻ፣ ብኸመይ ይገልጹኺ ኢልካ እንተሓቲትካዮም ንሰብ፣ very intelligent question እያ። ምኽንያቱ እንታይ ዓይነት ሰልፍ ኣዌርነስ ኣለዎም፣ ደረጃ ናይ ነብስኻ ናይ ምፍላጥ ናቶምሲ ክንዲ ምንታይ ምዃኑ ንክትፈልጥ ይሕግዘካ። ምኽንያቱ ሰባት ብኸመይ ከም ዝጥምትዎም ዘይፈልጡ ተኾይኖም ጌና ኣዌር ኣይኮኑን ብዛዕባ ነብሶም፣ ኣይፈልጡን እዮም እውን ከተንብህ ስለ ዝኽእል። Asking this question is a test or a gauge someone's level of self awareness. እዛ ሕቶ እዚኣ ደረጃ ናይ ነብሰ ንቅሓት ወይ ከዓ ነብስኻ ናይ ምፍላጥ ናይቲ ሰብ ንምፍላጥ እውን ትሕግዘካ ዓይነት ሕቶ እያ። If they say other people tell them that they're a good friend, but they themselves don't feel that way, it could mean they're a humble person. ሰባት ይፈትውኒ እዮም፣ ከም ጥዑይ ሰብ፣ ከም ጥዑይ መሓዛን ዓርክን ይርእዩኒ። ኣነ ግን ብዙሕ፣ ንዓይ ግን ብዙሕ ነገር ከም ዓቢ ነገር ኣይርእዮን እየ እንድሕር ኢሎምካ፣ እዚኣ ሓንቲ ምልክት ናይ ትሕትና እያ። ትሑት ሰብ ምዃኑ ትፈልጥ ኣለኻ። ሰባት ከም ዝፈትዎም ግን ንሳቶም ያ ኣነ ፍልትው እየ ብላብላ ዘይኮነሲ፣ ንዓይ ግን ተራ ነገር እዩ ኣነኣኢሶም ነቲ ናቶም ክነግሩኻ ከለዉ ትሕትና። በንጻሩ ድማ ኣነ ከምዚ እየ፣ ኣነ ስታር እየ፣ ኩሉ ሰብ እዩ ምሳይ ክኸውን ዝደሊ፣ እንታይ ዓይነት ሰብ ምዃኖም ኣይጠፍኣካን እዩ ማለት እዩ። So እታ ሕቶ ብኸመይ ይምልስዋ የድልየና። ኣገዳሲ ምስማዕ፣ ክንርዳእ ምፍታን፣ ኣብ ፍርዲ ዘይምጉያይ ኢና ንብል ኣለና። If others describe them as being blunt, but they only think they are telling the truth and doing the right thing, it might cause miscommunication. ኣነ መብዛሕትኦም ሰባት ከምዚ ትኽ ትኽ ብትኽ ዝኸይድ እዮም ዝብሉኒ። ሓቂ እንተርእየ ድማ ከም ዘላታ ሓቂ ምሕባእ ኣይፈቱን እየ እንተኢሎምካ፣ ኦኬ፣ እንታይ ክትግምግም ትኽእል? እዞም ሰባት እዚኣቶም ምስኣቶም ኮሚኒኬሽን ከሸግር ከም ዝኽእል፣ ምክንያቱ ዝረኣይዋ ከም ዘላታ ብጥርያ ድርብይ ዘብልዋ እንተኮይኖም ፀገማት ክፍጠር ስለ ዝኽእል። Okay, so number 5, what would you change in you, in yourself? ሓንቲ ፅብቕቲ ሕቶ ድማ ኣብ ህይወትካ ገለ ነገር ክትቅይር እንተዝፍቀደካ ኣብ ህይወትካ እንታይ መቐየርካ ወይ እንታይ መስተኻኸልካ እንድሕር ኢልካዮ፣ እንታይ ድኽመታትካ ኣበይ ዘሎ ሽግራትካ ኢልካ እንተሓቲትካዮ ሰብ ከይነግረካ ክእል ይፈሪ እዩ። ኣበየናይ ዓውዲ ክትዓቢ ትደሊ፣ ምምሕያሽ ክትገብር ትደሊ፣ ከተስተኻኽል ትደሊ እንተኢልካዮም ግን ኢንዳይሬክትሊ ኣበይ እቲ ዘሎ ፀገማቶም ንክነግሩኻ ትዕድሞም ኣለኻ። እዚ ብፍላይ ኣብ ኢንተርቪው እውን ዝጥቀሙሉ very intelligent question እዩ፣ ሕማቕ እውን ኣይኮነን። ስለዚ ንሰብ እውን እዛ ሕቶ እዚኣ ንነብስና እንተሓቲትናዮ እውን ኣበይ ዓውዲ እየ ሕማቕ ካብ ምባል ኣበይ ዓውዲ እየ ክዓቢ ዝደሊ፣ ክምዕብል ዝደሊ ትብል ሕቶ ንሓንጎልና ፖዚቲቭሊ ንክሓስብ ትሕግዞ ማለት እዩ። So this ነቲ ሰብ ከዓ ከምዚ ዳይሬክትሊ ትሃስዮ ዘለኻ ወይ ትወቕሶ ዘለኻ ኮይኑ ኣይስምዖን እዩ። You aren't exactly asking them what their flaws are, just the parts of themselves they wish were better. ስለዚ ድኽመታቶም ዘይኮነሲ እቲ ክፋል ናይ ህይወቶም ከፀብቕዎን ከዕርይዎን ዝደልዩ ናይ ምዃኖም ኢኻ ትሓቶም ዘለኻ። ንሳ ንክገልፅ ሰብ ድማ ኣይስከፍን እዩ። Maybe it's their time management፣ ናይ ግዜ ማኔጅመንት ወይ ከዓ ግዜኦም ብትኽክል ንምምሕዳር ክኸውን ይኽእል እዩ። ስለዚ ኣብኡ ፀገም ከም ዘለዎም እሞ ከመሓይሹ ከም ዝደልዩ፣ maybe ቁመቶም ሓፂር ስለ ዝኾነ ቁመተይ ከምዚ እዩ፣ ስለዚ ኣብ ነብሶምን ኣብ መልክዖም ዘለዎም ኣጠማምታ እውን ገምጋም ይህበካ። ክብደቶም ክኸውን ይኽእል፣ ደረጃ ትምህርቶም ክኸውን ይኽእል። በቲ ኮይኑ በቲ እቲ ንሳቶም ክገብርዎ ዝደልዩ ንኽትፈልጥ፣ ናበይ ገጾም ክዓብዩ ከም ዝደልዩ፣ እንታይ እንታይ ብዛዕባ ነብሶም ከም ዝፈልጡ፣ እዚኣ እውን ሓንቲ ኣገዳሲት ሓበሬታ ትበና። Number 6, what was the most difficult thing you've ever endured? እቲ ዝኸበደ ኣብ ህይወትካ ዘጋጠመካ ወይ ዘጋጠመኪ ብድሆ እንታይ ነይሩ ኢልካ እንተሓቲትካዮም ድማ፣ እዚኣ ሕቶ እዚኣ ሕጂ መጀመርያ ኣብቲ ቀዳማይ ርክብ ወይ ኣብቲ ቀዳማይ ትራኸበሉ ዘለኻ ትላለየሉ ዘለኻ ግዜ ዝሕተት ሕቶ ኣይኮነን። ምስ ግዜ ዝሕተት እዩ። ምክንያቱ እንታይ ዓይነት ብድሆታት ሓሊፎም እንታይ ዓይነት ሰብ ኮይኖም ከም ዘለዉ እውን ስለ ዘተንብህ፣ ሕሉፎም፣ ፀገማቶም፣ ብድሆታቶም ፅቡቕ እንተተረዲእካዮ ተፈሊጥካዮ ድማ ነቲ ሰብ ዝያዳ ንክትፈልጦ ስለ ዝሕግዝ። What was the most difficult thing you went through? Studies show that traumatic events can have a positive effect on the way someone develops their identity. ብዙሓት መፅናዕታዊ ስራሓት እንታይ ይብሉና? ሰባት ኣዝዩ ሕማቕ ወይ በዳሂ ብድሆታት ዝሓለፍዎ ኣብ ናቶም ኣብ ህይወቶም ወይ ካብ ጉዕዞ ህይወቶም ሓደ ኣወንታዊ ኣበርክቶ ኣብ ዕቤት ናቶም ወይ ኣብ ለውጢ ናቶም ኮይኑ ክኸውን ስለ ዝኽእል ኣገዳሲ እዩ ምፍላጡ። በቲ ኮታስ ከምዚ ዓይነት ፍሉይ ፍጻመ ኣብ ህይወቶም ለውጢ ክገብር፣ ኣብ ህይወቶም ለውጢ ንክገብሩ ዝገበሮም ነገር ክኸውን ስለ ዝኽእል ምፍላጡ ኣገዳሲ እዩ። Understanding what someone had to go through will help you to get clearer picture of who they really are. ንሰባት ዝሓለፍዎ ብድሆታትን መሰናኽላትን ጸገማትን ምፍላጥ ማለት እንታይ ዓይነት ሰባት ምዃኖም ንኸተለልዮም ዝበለጸ ዕድል ይኸፍተልካ። But this isn't always easy። ከም ዝበልናዮ እዚ ምጽእ ኢልካ ንሰብ ሄይ ዝሓለፍካዮ ብድሆታትካ ጸገማትካ ንገረኒ ኢልካዮ ያ ኦኬ ከምዚ ከምዚ ኣይብለካን እዩ። ግዜ ዝወስድ ቀስ ኢሉ ዝመጽእ ሕቶን ቀስ ኢልካ ክትሓቶ ዝግብኣካን ነዚ እንተመሊሱካ ድማ እቲ ሰብ ኣባኻ ዘለዎ ኣጠማምታን ዝምድንኡን ጽቡቕ ምዃኑ ምፍላጥ የድሊ። ምኽንያቱ መብዛሕትኡ ሰብ ዝሓለፎ ብድሆታት ብቐሊሉ ኣይነግርን እዩ። That's very important and very deep ውሽጢ ኣትዩ ስለ ዝዛረበካ ነቲ ሰብ ዝያዳ ንኽትፈልጦን ጽቡቕ ዝምድና ንምፍጣርን ንምፍጣር ጥራይ ዘይኮነስ ንኽትፈልጦ እሞ ናበይ ክትከይድ ከም ደሊ እውን ንኽትውስን ዝሕግዝ ነጥቢ እዩ። Number 7, what would you change in the world? ኣብ ዓለም ኩሉ ሓይሊ እንተዝወሃበካ እንታይ ምቐየርካ፣ እንታይ ምለወጥካ ትብል ሕቶ ድማ እቲ ሰብ ኣብ ዓለም ዘሎ ጸገማት በይናይ ዓይኒ ከም ዝጥምቶ፣ ኣይናይ ክፋል ናይ ዓለም እዩ ንዕኡ ጸገም ኮይኑ ዝስምዖ እሞ ንሱ ክልውጦ ኢሉ ዝሓስቦ ንምፍላጥ ይሕግዘካ። ስለዚ ናይቲ ሰብ ኣጠማምታን ኣተሓሳስባን ኣብዛ ዓለምና ከመይ ምዃኑ ትፈልጥ ማለት እዩ። If you had the chance to change the world, what would you do? Asking this will let you know what they value and what they first see as a problem in the world. ስለዚ ናቶም ክብርታት ናቶም ኣጠማምታን ኣተሓሳስባን ከመይ ምዃኑ ንምፍላጥ የድልየካ። ምናልባት ግፍዒ፣ ጭቆና፣ ሽግር ኣብ ሕብረተሰባትን ኣብ ካልኦት ሃገራትን ዘሎ ነዚ ክኣልዮ ይደሊ እንተኢሎምካ ክሳብ ክንደይ ፍትሓዊ ኣተሓሳስባ ኣብ ፍትሒ ዘለዎም ኣጠማምታ ከመይ ምዃኑ ንኽትፈልጥ ይሕግዙኻ። በንጻሩ ንዕኦም ምናልባት እቲ ዘገድሶም ናይ ፋሽን ኣካይዳ፣ ናይ ሃይማኖታት ኣተሓሳስባ፣ ኩሉ ሰብ ከምዚ ሃይማኖት ክህልዎ ወይ ኩሉ ሰብ ከምዚ ክኸውን ዝብል ተኮይኑ ድማ ኣበየናይ ደረጃ ናይ ኣተሓሳስባ ከም ዘለዉ ገምጋም ንክትወስድ ይሕግዘካ ማለት እዩ። ስለዚ እንታይ እዩ ንዖም ፀገም ኮይኑ ዝረኣዮም ዘሎ? ስለዚ ንዑ እንተፈሊጥካ ኣበየናይ ቀዳምነታት ከም ዘለዎም ክትፈልጥ ትኽእል። ኣብዚኣ ግን ክንጥንቀቕ ዘለና ሽዑ ስለ ትሓቶም ዘለኻ ተራ ሕቶ ከምልሱልካ ይኽእሉ እዮም። ምክንያቱ ክሳብ ክንዱ ኣዕሚቖም ከይሓስቡ ይኽእሉ እዮም። በታ ሽዓ ዝበልዋ ነቲ ሰብ ናይ ሓዋር መደምደምታ ምግባር ግን ጌጋ እዩ። ስለዚ ኣብ ዝተፈላለየ ግዜ ሕቶታት ናቶም ርእይቶ እናስተውዓልካ ምኻድ ኣገዳሲ እዩ። እዚ ሕቶታት እዚ ግን ሓንጎልካ ንክትፍትሽ፣ ህይወትካ ንክትፍትሽ ኣዝዩ ሓጋዚ እዩ። ስለዚ ነዛ ቪድዮ ትርእዩ ዘለኹም ፕሊዝ ኤክሰርሳይዝ ግበርዋ። ንነፍሲ ወከፍ ሕቶ ወረቐትን ፊልዮን ሒዝኩም ስርሕዎ። It's gonna help you a lot። ስለዚ ነዚኣ እንተ ጌርኩማ ኣብ ህይወትኩም you gonna learn a lot። ብዛዕባ ነብስኹም ሲ ብዙሕ ንክትመሃሩን ንክትፈልጡን ንክተስተውዕሉን ዓቢ ዕድል ክገብረልኩም እዩ። ነዚ ሕቶታት እዚ ተሓቲትዎ ዘይፈልጥ እንተሓቲትካዮ እውን ጽቡቕ መልሲ ንክህብ ይሽገር እዩ። ምክንያቱ ክሳብ ክንዱ ኣዕሚቑ ሓሲቡ ዘይፈልጥ እውን ክኸውን ስለ ዝኽእል። ሶ እንተፈቲኹማ እዛ ቪድዮ ከም ወትሩ ላይክ ሃብዋ፣ ናብ ካልኦት ድማ ኣሕልፍዋ። ንብዙሓት ሰባት ክትጠቅም ትኽእል ኮይኑ ይስምዓኒ። ከም ወትሩ ናትኩም ርእይቶ፣ ናትኩም ሓሳብ፣ ናትኩም መተባብዒ ቃላት ኣብ ኮሜንት ሰክሽን ክጽበየኩም እየ እናበልኩ እዛ ርእሲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ። ጸጽቡቑ ንዓኹም። ቻው።